ብምቕጻል ንኡስ መደብ ፍኖተ ህይወት ተቐሪባ ኣላ። ፍኖተ ህይወትና ናይ ሎሚ ብዛዕባ ኤሌክትሪሲቲ ገለ ክትብለና እያ። ኣብ መዓልታዊ መነባብሮና ጠቓሚ ዝኾነ ጸዓት ኤሌክትሪሲቲ መዓልታዊ መነባብሮና ኣቃሊሉልና ኣሎ። እንተኾነ ግን እቲ ክንክተሎ ዝግባኣና ኣገባብ ምስ ዘይንኽተሎ ወይ ድማ ግቡእ ኣገባብ ምስ ዘይንጥቀመሉ ካብቲ ንጥቀመሉ ንላዕሊ ሓደግኡ ዝያዳ ልዑል ምዃኑ ኩላትና ዘይንስሕቶ ሓቂ እዩ። ንሎሚ ብሰንኪ ግጉይ ኣጠቓቕማ ድዩ ብሰንኪ ሓደጋ ድዩ ብኤሌክትሪክ ኣካሎም ዝሰኣኑ ዜጋታት ከነቕርበልኩም ኢና። ወሃብቲ ርእይቶ እውን ኣለዉና፣ ሰብ ሞያ እውን ኣለዉ። ግቡእ ክንክተሎ ዝግብኣና ኣጠቓቕማ ከመይ ክኸውን ኣለዎ፣ ካብ ሓደጋ ንኽንከላኸል ማለት እዩ፣ ከመይ ክንጥቀመሉ ኣለና፣ ብሓባር ንተዓዘቦ። ናብ ፍጹም ክፍለማርያም ከስክረኩም እየ። ሓደጋ ወዝቢ እዩ፣ ግን ከኣ ንጠንቀቕ። ወዲ ሰብ ዕለታዊ ናብርኡ ንምስልሳል ላዕልን ታሕትን ይብል። ውጥናት ብምውጻእ ከኣ መዓልታዊ ውዕሉ ይነድፍ። ዝበጽሖን ዘይበጽሖን ይሓልምን ይምነን። ግን ክንደይ ካብ ሚእቲ እዮም ንድፍታት ብዘይ ዕንቅፋት ዕዉታት ዝኾኑ? ምኽንያቱ ኣብ ጉዕዞ ማዕረ እቲ ዝኸድካዮ ዓቐበት ጸድፊ እውን ስለ ዘሎ። ደቂ ሰባት ወፊሮም ብሰላም ክምለሱ እዮም ጉዕዞኦም ዝፍልሙ። ኮይኑ ግና ኣብታ መዓልትን ዕለትን ምውፋርካ ደኣ እምበር ምምላስካ ኣይትፈልጥን ኢኻ። እቲ ምንታይሲ ሓደጋ ወዝቢ ስለ ዝኾነ። ኣብ ዓለም ብፍላጥን ብዘይፍላጥን ዝፍጸሙ ብዙሓት ዓይነት ሓደጋታት ይኽሰቱ። ዝኸበርኩምን ዝኸበርክንን፣ ንሎሚ እምበኣር ካብዚ ዛዕባ ከይወጻና ሓደ ካብ ጠንቂ ሓደጋ ዝኾነ ኤሌክትሪክ ጠንቁን ሳዕቤናቱን ክንገብሮ ዘለና ጥንቃቐን ምስ ግዳያትን ሞያውያንን ዘካየድናዮ ዕላል ናባኹም ከነብሎ ኢና። ሰናይ ምክትታል። ብሸለልትነት ኮነ ብዘይፍላጥ ዝጋጥም ሓደጋታት ኣዝዮም ብዙሓት እዮም። ከም ኣብነት ኣብ ናይ ኤሌክትሪክ ገመድ እንተመጺና፣ ዝኾነ ዝወደቐ ኮነ ዘይወደቐ ገመድ ክንቀርቦን ክንትንክፎን ከም ዘይብልና እዮም ክኢላታት ናይቲ ዓውዲ ዝዛረቡ። ከምኡ ወዲቑ እንድሕር ጸኒሕዎ፣ እቲ በዓል ሞያ ጥራይ እዩ ናብኡ ክሳተፍ ዘለዎ እምበር፣ ሞያ ዘይብሉ ካብኡ ክርሕቕ ጥራይ እዩ ዘለዎ። ምኽንያቱ ሓደገኛ እዩ፣ እንታይ ኣለዎ እንታይ የብሉን ስለ ዝፈልጥ፣ ኣብ ክንዲ ንዕኡ ምትንካፍ፣ ንዕኡ ሰባት ከይቀርብዎ ኣብ መገዲ እንተኾይኑ ይኽልክሎ፣ እማን ገይሩ ድዩ ገለ ገይሩ ድዩ፣ ሰባት ቆልዑት ብፍላይ ከይቀርብዎ ይኽልክሎ። ከልኪሉ ነቲ ዝምልከቶ ሓበሬታ ምቕራብ ጥራይ። ሞያዊ ጥራይ ክትንክፎ ዘለዎ፣ ዘይምልከቶ ሰብ ክትንክፎ የብሉን። እንኳን ናይ 220 ሲ፣ እዚ ናይ ስልኪ ዝጸጥሓሉ ከማን እንድሕር ሓንቲ ፊሎ ሰሪቓ መጽያ፣ ሓንቲ ፌዝ፣ ንሳ እውን ክተረኻኽበልካ ትኽእል እያ፣ ተሃስየካ። እወ፣ ሕጂ ካብ ኤሌክትሪክ ሲ ክትጥንቀቕ ክትክእል ኣለካ። ተጠንቂቕካስ ክትሰርሕ ክትክእል ከም ዘለካ ይሕብረካ ማለት እዩ። ኣብ ዝተፈላለየ እዋናት ሞያዊ ኮነ ድሩት ኣፍልጦ ዘለዎ ሰብ ዝኾነ ቀሊል እዩ ኢሉ ዝሓሰቦ ብልሽት ብዘይ ብቑዕ መሳርሒ ክትንክፍ የብሉን። ምኽንያቱ ይንኣስ ይዕበ ዘስዕቦ ዕንወት ሃስያ ስለ ዘለዎ። እንታይ እዩ ኤሌክትሪክ ሓደገኛ እንድዩ? ሕጂ ኣብ ኤሌክትሪክ ክትሰርሕ እንተኾንካ መጀመርያ ከተጥፍእ ጥራይ እዩ ዘለካ። ምስ ኣጥፋእካ ሽዑ እቲ ብዝኾነ ከይመጸካ ኸኣ ነቲ መስመር ግራውንድ ትገብሮ። ክመጽእ ከሎ ሽዑ ኣብ ክንዲ ናባኻ ናብ መሬት ይፈስስ። ኣሎ ዋላ ንገዛ ርእሱ ክንጽግዖ የብልናን። ግራውንድ ገይሩ ዝጸንሕ ይኽእል እዩ እቲ ፓሎ። ሕጂ የጋጥም ብዙሕ ንርኢ ኢና። ንኣብነት ኣብ ፓሎ ሲ ኣብ ብሕልፊ ግዜ ማይ ሲ እንዳሓለፍካ ከለኻ ብሕልፊ ኣብ ኣባጊዕ፣ ኣብ ጤለ በጊዕ ገለ እዩ። ንሕና እውን ነቲ ፓሎ ክንሕዞ ኣጋጣሚ ክህሉ የብሉን፣ ማለት ክህልዎ ክእል እዩ። ክንርሕቆ ጥራሕ እዩ ዘለና። ኣብ ፓሎ ተጸጊዕካ ምዕላል ገለ እውን ጽቡቕ ኣይኮነን። እቲ በዓል ሞያ ድማ ፈሊጡ ባዕሉ ኣጥፊኡ ገለ ስለ ዝሰርሕ ክጽግዖ ይኽእል እዩ። ቆጻሪት ኣጥፊእኻ ክትሰርሕ ከለኻ ናይ ግድን ክትጥንቀቕ ኣለካ። እዚ ካራየ፣ እዚ ማንካየ፣ እዚ ገለገለ ዘይኮነሲ፣ ብግቡእ መሳርሒ ጌርካ ክትሰርሖ ክትክእል ኣለካ። እዚ ቆጻሪት ኣጥፊኤያ እየ እሞ ወላ ሓንቲ ትገብረንን እያ፣ ብኻራ ብገለ ገለ በዚስ ክትድሕን ኣይትኽእልን ኢኻ። እቲ ንዓኻ ሴፍቲ ዝኾነካ ግን እቲ መሳርሒ ግቡእ ክትሰርሕ ክትክእል ኣለካ እየ ዝብል። ኣስመሮም ኤፍሬም ይበሃል። ኣብ 1978 ኣብ ነፋሲት ተወሊዱ፣ ኣብ 1997 ድማ ምስ ኣባላት ሻብዓይ ዘሪ ሃገራዊ ኣገልግሎት ናብ መደበር ታዕሊም ሳዋ ወሪዱ። ይኹን እምበር፣ ብዝነበሮ ሕማም ድኻም ልቢ ተጣይሱ፣ ሓደ ዓመት ኣብ ኮርፖሬሽን ሓይሊ ኤሌክትሪክ ኣስመራ ድሕሪ ምስርሑ፣ ኣብ 2022 ኣብ ወደባዊት ከተማ ምጽዋዕ ናብ ዝርከብ ሓይሊ ኤሌክትሪክ ከም ቴክኒሻን ስራሕ ጀመረ። ባጽዕ ወሪደ፣ እዚ ናይ ሕርጊጎ እንዳተሰርሐ ኣብኡ ኣለኹ። ኣብኡ እንዳሰራሕኩ ከለኹ፣ ሰሪሐ ኣብ 3 ዓመት ኣብኣ ሰሪሐ ማለት እዩ። እዚ ናይ ገደም፣ ናይ ሕርጊጎ፣ ናይ በዓል ባጽዕ፣ ናይ በዓል ኣማተረ፣ በዓል ዕዳጋ፣ ከምኡ እውን ናይ ጎርጉርሱም መስመር፣ እዚ ናይ በዓል ጎርጉርሱም ገለ ኩሉ ኣብኡ ኮይነ ሰሪሐ ማለት እዩ። ምስኣቶም ተሳቲፈ። ዝበዝሕ ስርሑ እናተንቀሳቐስካ ምስራሕ ስለ ዝነበረ፣ ኣብ ባጽዕ ናይ 3 ዓመት ስራሕ ዛዚሙ፣ ምስ ብጾቱ ናብ ኣስመራ ብምምላስ ናብ ከተማ ዓዲ ቀይሕ ኣምርሐ። ኣብ ዓዲ ቀይሕ ከኣ ምስዞም ሲመንስ ከኣ ሰሪሐ፣ መስመር ምስሓብ ማለት እዩ። ኣብኡ ከኣ መስመር ስሒበ ሰሪሐ ወዲኤ መጺአ ማለት እዩ። ጎበዝ፣ ክበልዕን ኣይተሓነቕ፣ ክጎይን ኣይተዓንቀፍ ከም ዝበሃል፣ ኣብ ጉዕዞ ህይወት ምጉያይን ምዕንቃፍን ስለ ዘሎ እዩ። ኣስመሮም እውን ኣስመራ ባጽዕ ዓዲ ቀይሕ ናይ ስራሕ ተልእኾኡ ዛዚሙ ናብ ኣስመራ ምስ መጸ ዘሰንብድ ኩነት ተኸስተ። ዕለት 21 ወርሒ 9 2008፣ ኣብታ ዕለት ኣስመሮም ምስ ብጾቱ ከም ቀደሙ ወፊሩ ክምለስ ናውቲ ስርሑ ጠርኒፉ ኣብ ቦታ ስራሕ ተረኽበ። እቲ ዝተዋህቦ ስራሕ 5000 ዋት ዝሓይሉ ኤሌክትሪክ ናብ 15,000 ዋት ምቕያር ነበረ። ሕጂ እቲ መስመር ኣጥፊእና ኢና ንሰርሖ ነይርና። ኣጥፊእና እንዳሰራሕና ከለና፣ ሕጂ እታ ብቢሊኒ ዘላ፣ ብሳቡር ደላ መስመር፣ ቦን ተፈሊና እያ ባሎ ነይራ፣ እታ ባሎ ቦን ተፈሊና ንሰርሕ ነይርና ማለት እዩ። ሕጂ እቲኣ ናይ ሳቡር ምስ ፈለና፣ እቲኣ ፍንጃል ናይ ሳቡር ጠፊኣ ስለ ዝነበረት፣ መስመር እቲ ቦንተ ምስ ፈለናዮ፣ እቲ ቦንተ ገዲፍና፣ ፈሊናዮ ኢና። ናይ እንዳ ዜና ንሰርሖ ነይርና። እንዳ ዜና እንዳሰራሕና ከለና፣ እቲኣ ፍንጃል፣ እቲኣ ካብቲኣ ቦንተ ዝቆረጽናያ፣ እቲኣ ፍንጃል ተሰይራ፣ እቲ ኣብቲ ዘለኹ ኣነ፣ እቲ መስመር ኤሌክትሪክ መጺኡ ሃሪምዋ ማለት እዩ። ኣብኣ ምስ ሃረማ ነቲ ኤሌክትሪክ፣ ንዓይ ኣካላተይ፣ ኢደይን እግረይን ሒዝኒ፣ ቤልቲ ገይረ ስለ ዝነበርኩ፣ ኣብ ከሎ ይሕር ኣቢሉኒ ማለት እዩ። እቲ ፍጻመ፣ ክልተ ብጾቱ ኣብ ዕንጨይቲ፣ ኣስመሮም ድማ ኣብ 12 ሜትሮ ዝንውሓቱ ሓጺን ፓሎ ደይቡ እናሰርሐ ከሎ እዩ ኣጋጢሙ። ኮይኑ ግና፣ ውሑስ ዝኾነ ኣገባብ ማለት ብመቐነት ተኣሲሩ ይሰርሕ ስለ ዝነበረ፣ ጸጋማይ ኢድን የማናይ እግርን ብምብሳዕ ካብ ሞት ዘድሕን ከቢድ ሓደጋ ኮይኑ ሓሊፉ ኣሎ። እቲኦም ክልተ ኣብ ዕንጨይቲ ስለ ዝነበሩ ኣይሓዘቶምን። ኣነ ኣብ ሓጺን ስለ ዝነበርኩ ግን ናባይ መጺኣ ተኺላ። እሶም ኣብ ዕንጨይቲ እዮም ነይሮም። ሕጂ እቲኣ ናተይ ባሎ ኸዓ ሓጺን እያ ነይራ፣ ናይ 12 ሜትሮ እያ። ናባይ ተኺላ ቀጥታ ናባይ ምስ መጸት፣ እቲ ሓደ መስመር ማለት እቲ ሓንቲ ፌዝ ናባይ መጺኣ ንዓይ ኣቃጺላትኒ። ሽዓ በዚኣ ሃሪማ፣ በዚኣ ሒዘ እንደ ዝሰርሕ ነይረ ከምዚኣ ገይረ፣ በዚኣ ሃሪማ፣ ነዚኣ እውን ኣርኪባታ እያ፣ ሃሪማታ እያ። ሕጂ እዚኣ ብእግረይ ተተኲሳ፣ ብከብዲ እግረይ ወጺ ማለት እዩ፣ እቲ ሓይሊ ኤሌክትሪክ፣ እቲ ሓዊ ተቓጺሉ ማለት እዩ። ቴድሮስ በረኸትን ዓወት የማነን ኣብቲ እዋን ኣብ ቦታ ፍጻሜ ካብ ዝነበሩ መሳርሕቲ እዮም። ኣብቲ ዕለት ዝነበረ ትዕዝብትታት እውን ብዛዕባ ክግበር ዘለዎ ሓፈሻዊ ጥንቃቕን ሞያዊ ሓበሬታኦም ከካፍሉና ተወኪስናዮም ነይርና። ሕጂ እንታይ እዩ፣ እቲ ናህና እንታይ ዝበሃል ናይ ኤሌክትሪክ ይፈላለ እንድዩ። ኣብ ትሑት ቮልቴጅ፣ ኣብ ልዑል ቮልቴጅ ዝበሃል ኣሎ። ሕጂ እቲ ኣብ ናይ ልዑል ቮልቴጅ ብዓቢኡ እቲ ኣጥፊእካ፣ ግራውንድ ኢኻ ትገብሮ። ሕጂ እቲ ንሕና መሰ ኣጥፋእናዮ እቲ መስመር ሓንቲ ፌዝ እያ ንሳ ተሰይራ ክትጻወሮ ስለ ዘይከኣለት ናብ እንታይ ዝበሃል ወዲቓ፣ ናብቲ መስመር ንሰርሓሉ ዘለና ወዲቓ። ሕጂ ሓንቲ ፌዝ ስለ ዘምጸት እንታይ ኮይኑ? እቲ ዋሕዚ ዝነበረ ቅጽበታዊ እዩ። እምበር ድሕሪኡ እኮ ጠፊኡ እቲ ክስታይ። ግራውንድ ገይሩ ጠፊኡ። ግን ነታ ናይ ማይክሮ ሰከንድ ዝሃረመቶ ነዚ ጉድኣት እዚ ከተውርደሉ ክኢላ። እምበር እቲ ክስታይ ጸኒሑ ነይሩ ተትኸውን፣ ካርቦን ምዃነ ዋላ ብህይወቱ እውን ኣይምተረፈን ነይሩ። ኣብኡ ደቂሰ እንዳበርን እንዳሓዊ ማለት እዩ። ኣብኡ ምስ ደቀስኩ እዚ ሓንቲ እግረይን ኢደይን ተቖሪጸ። እዚኣ እውን ከምኡ ተንኪፋ ነይራ። ሓጺን ገይሮም ጠልጠል ኢላ ነይራ። ክትቁረጽ እያ ተባሂላ ነይራ። ካብ ምቑራጽ ግን ኣድሒኖምኒ ንሳቶም። ድሒነ ሓጺን ገይሮም ኣትሒዞማ። ሕጂ እዚኣ ካብዚ እስካብ ኣብዚ ብሓጺን ተታሒዛ ኣላ። ኣቶ ኣስመሮም ምስ በዓልቲ ቤቱ ወይዘሮ ኣስመረት ተኪኤ ኣብ 2001 ቃል ኪዳን ኣሲሮም። ኣብዚ እዋንዚ ኣርባዕተ ኣለናልኩም ዝብልዎም ውሉዳት ኣለውዎም። እቲ ፍጻሜ በዓልቲ ቤቱ ነብሰ ጾር ኣብ ዝነበረትሉ እዋን እዩ ኣጋጢሙ። መጀመርያ ምስ ተሃርመ ኣስመሮም ኣነ ነብሰ ጾር እየ ነይረ። ንኤደን ነብሰ ጾር ነይረ። ዳሕራይ እዚ ሓደጋ እዚ ምስ ኣጋጠሞ ብጣዕሚ ሕማቕ ተሰሚዕኒ፣ ብጣዕሚ ኣብ ሕማቕ ኩነታት እየ ነይረ። ብድሕሪኡ ግን ናይ እግዚኣብሄር ኮይኑ ኣምላኽ ድሒኑ። ነለ ምሳና ደቁን ሰበይቱን ኣሊ። 13 ሓምለ 2023 ዓመተ ምህረት እዩ። ካብ ጎረቤት ንዝመጸ ደርሆ ከይጠፍእ ንምምላስ ሓንቲ ጎርዞ ናብ ላዕሊ ናሕሲ ደየበት። በትሪ ሒዛ ደርሆ ናብ ዝኸዶ እግሪ እግሩ ኣብ እትኸደሉ ዝነበረት ህሞት ከኣ ኣቦኣ ሓደ ዘይንቡር ድምጺ ሰምዐ። ድሕሪ እታ ገመድ ናይ ኤሌክትሪክ ካብቲ ጎረቤት ገዛ ናብቲ ገዛ ናይተን ሰበይቲ ዝኸይድ እዩ ነይሩ። ሕጂ ንዕኡ ሕዝ ኣቢላ ብትሕቲኡ ክትሓልፍ እዩ እቲ ሓሳባ። ከምዚ ኖርማል ስልኪ ዝሓልፍ ዘሎ እዩ መሲልዋ። እቲ ብርቱዕ ድምፅን፣ ናብቲ ዚንጎ ዝወቅዕ ድምፅን ማለት እዩ፣ ክልቲኡ። እቲ ዚንጎ ገም ዝብል ድምፅን እንደገና ከዓ ሃ ዝብል ድምፂ፣ ብርቱዕ ድምፂ ስለ ሰሚዐ ማለት እዩ። ኣነ ኣውቶማቲክ ኣብዛ ኮረድዮ እየ ነይረ። ሽዑ ጋሻ ኣፋንየ ምልስ ኢለ ማለት እዩ እምበር፣ ክድይቡ ናይ መፍቀድ ኩርላ ኣጋጣሚ ክደይባ ጸኒሓትኒ ማለት እዩ። ድሕሪኡ ኣብ ፍርቂ ደቂቕ ዘይኣክል ግዜ ነቲ ድምፂ ሰሚዐ ደይበ ካብቲ ዚንጎ ክፈልያ ኢለ ፈቲነ። ምስ ፈተንኩ ብኣውቶማቲካል እቲ ገመድ ሲ ብትኽ ኢሉ ብዕድል እዩ። እቲ ገመድ ተበቲኹ ናብዞም እንዳ ጎረቤትና ዘለዉ እንዳ ደግያት ዝበሃል ናብኦም ዘልሓጥ ኢላ እታ ገመድ ትወድቕ። እታ ፍርቂ ቁራጽ ኤሌክትሪክ ዘይብላ ከዓ ናብተን ሰበይቲ ትኸይድ ከዓ ኣብቲ ልዕሊ ዚንጎ ተክኽ ነይራ። ሕጂ ግምጥል ኣቢለ ተረኣኽዋ፣ እታ ቆልዓ ቁሩብ ሃለዋታ ኣጥፊኣ፣ ቁሩብ እውን ከምዚ ዓፍራ ነገር ሪኤ ማለት እዩ። ብጣዕሚ ሰንቢደ፣ ኣነ እውን ነብሰይ ምቁጽጻር ስኢነ ማለት እዩ። ብርቱዕ ክስታይ ገይረ። ግን ድሕሪኡ ካልእ ወደይ ነይሩ፣ ደይቡ ምሳይ ኣውሪድና ኣብ ዓራት ነቐምጣ ማለት እዩ። ዳርጋ ናይ ተኣምር ነገር ኢኻ ክትብሎ ትኽእል። ንኹሉ ሃለዋታ ኣጥፊኣ ጸኒሓ፣ ኣብታ ግዜ እቲኣ ግን ድምጺ ባባ ደሓን እየ ምስ በለትኒ፣ መሊሱ ካልእ ዳርጋ ስንባደ እዩ ወሲኽለይ። ካብ ሞት ዝተሰእት ኮይኑ እዩ ተሰሚዕኒ። ሕጂ እቲ ኣጋጣሚ ኣብዚ እዩ እቲ ኢንሲደንስ ብኸምዚ ኣጋጢማ። ብድሕሪ እዚ ተቐላጢፎም ናብ ሕክምና ብምኻድ ሕክምናዊ ምርመራታት ተገብረላ። ስንባደ ዝፈጠሮ ክኸውን ዝኽእል ምውሳኽ ትርግታ ልቢ እንተዘይኮይኑ፣ ኣብ ደሓን ኩነታት ከም ዘላ ከኣ ኣረጋገጹ። ድሕሪኡ እቲ ናይ ሕክምና ኩነታታ ከኣ እንዳ ቃጸሎ ኣሎ ሓሊበት ሆስፒታል፣ ኣብኡ እያ ቀጺላቶ። ኣብኡ እውን ሓደ ክልተ ወርሕን ገለ ንኸውን ደቂሳ፣ ዳርጋ ኣብ ሳልሳይ ወርሒ ኣቢሉ ስኪን ግራፍት ገይሮምላ፣ ናይ ቆርበት ትካእ ገይሮምሉ ነቲ ኢዳ ማለት እዩ። ኩሉ እዚ እቲ ዘጋጠመ ክስታይ ከኣ ኢዳ ጸጋመይቲ ኢዳ ጥራይ። በታ ጸጋመይቲ ኢዳ ከምዚኣ ኢላ ስለ ዝሓዘታ፣ እቲ ቁስሊ ብላዕሊ እዩ ኣጋጢሙ። ብላዕሊ ናይ ኣጻብዕታ እዩ፣ ብከብዲ ኢዳ፣ ብከብዲ ኢዳ ኣይኮነን፣ ብልዕሊ ኢዳ፣ ብልዕሊ ኣጻብዕታ ዘሎ እዩ ነይሩ። ድሕሪኡ እዛ ተሓኪማ ወጺኣ ማለት እዩ። ሕጂ ከኣ እዛ በዛ ሎም መዓልቲ እውን ቁሩብ ናይ ምልጋብ ስለ ዘጋጠመ፣ እቲ ነንሕዱ እቲ በሰላ ገለ ብመንጎ ኣጻብዕታ ሽግር ስለ ዝፈጠረ፣ ሎም መዓልቲ ከኣ መጥባሕቲ ገይሮምላ ኣለዉ። ዕዉት መጥባሕቲ ክኾነልና ከኣ ንምነ። ካብቲ ኣሰንባዲ ኩነታት ናብ ዝሓሸ ኩነታት፣ እንደገና ከኣ ካብ ዝሓሸ ኩነታት እውን ሕጂ ኣብዚ ዝሓሸ ናይ ጥዕና ኩነታት እያ ዘላ። ሕብረተሰብ ኣብ ኤሌክትሪክ ዘለዎ ኣፍልጦ ምብራኽ ቀንዲ ምጉዳል ብእኡ ካብ ዝስዕብ ሓደጋታት ምዃኑ እዮም ሞያውያንን ግዳያትን ወሃብቲ ርእይቶን ዝዛረቡ። ኤሌክትሪክ ኣዚኻ ብጥንቃቐ ክትሪኦ ከም ዘለካ፣ ኩሉ ሰብ እውን ብዛዕባ ኤሌክትሪክ ኣፍልጦ ከም ዝህልዎ ዝግበረሉ መንገዲ ተዝፍጠር ኣነ ዝዓበየ ነገር ኢለ እሓስብ። ገሊኡ ምናልባትሲ ንኤሌክትሪክ ናይ መጀመርያ ክስታይ ክኸውን ይኽእል እዩ። ኤሌክትሪክ እንታይ እዩ ዝገብር? እንታይ እዩ ዘጸግም? ሕጂ ናይዛ ጓለይ ኩነታት ከም ዓቢ ክሳይ እንድሕር ወሲድካያ፣ ኤሌክትሪክ ከምኡ ኢሉ ክሓልፍ ከም ዝኽእል እውን ትፈልጥ ኣይነበረትን። ትፈልጥ እትኸውን ኤሌክትሪክ እንዳፈለጠት ኣይምሓዘቶን። ሕጂ ትፍልጦ እዩ ሕጂ እቲ ዝጎድል ዘሎ ማለት እዩ። እዚ ግን ጥራይ ነቲ ዝምልከቶ ኣካል ገለ ኤሌክትሪክ ክምህር ገለ ጥራይ ዘይኮንኩ፣ ዋላ ኣነ እውን ከም ሰብ ሂንት ኣለኒ፣ ክምህርስ ነይርኒ፣ ከፍልጥ ነይርኒ። ስለዚ ካብ ናተይ እቲ ሰብ ክመሃር ዝደልዮ ንደቁ ድዩ ንስድርኡ ድዩ ኤሌክትሪክ ብጣዕሚ ሓደገኛ ምዃኑን ጥንቃቐ ከም ዝደልን ኣብ ኩሉ ነገራት ጥንቃቐ ደሊ እዩ። ኣብ ኩሉ ማለተይሲ ምስ ፍሪጅ ተኣሳሲሩ ኤሌክትሪክ ኣሎ፣ ምስ ቴሌቪዥን ተኣሳሲሩ ኤሌክትሪክ ኣሎ። ኩሉ ግዜ ኤሌክትሪክ ብጥንቃቐ ክትሕዞ ኣለካ። ኩሉ ሻዕ ከዓ ዝተሸፈነ ኤሌክትሪክ ከም ዝኾነ ከተረጋግፅ ኣለካ። ማይ ኣብ ዘለዎ ከባቢ ከዓ ጥራሕ እግርኻ ረጊፅካ ኤሌክትሪክ ትሕዘሉ መንገዲ ክህሉ የብሉን። ካባይ ንላዕሊ ግን ምናልባት እቶም ሰብ ሞያ እውን ክገልፅዎ ስለ ዝኽእሉ፣ ሰብ ሞያ እውን ተዝዛረብሉ፣ ምኽሪ ተዝህብሉ ከምኡ ዝብል ኣረኣእያ እዩ ዘለኒ። ኣጋጣሚ ሕጂ ትማሊ ኣብ ድኸድናሉስ ዓዲ ቀይሕ ዝበሃል ዓዲ፣ ኣብኡ ኤሌክትሪክ ተቓጺሎም ብሰንኪ ናይ ገዛ ዝመጽእ ሓዊ ገለ እታ ቆጻሪት ነዲዳ ካብ ጥቕሚ ወጻኢ ኮይና። እቲኦም ሰባት ኣብኡ ዝነበሩ ገዝኦም ከይልከም እቲኦም ጎረባብቲ ባዕሎም ብክስታይ ኣትዮሞ ብመቑረጺ። ገሊኦም ፋሽ ጌርናሎም፣ ገሊኦም ዋላ መቐዝ ዝገበሩ ነይሮም። ከምኡ ኢሎም ክስታይ ገይሮምና። ሕጂ ከምዚታት ክኾነ እስኹም ሓቢርኩምና ኣለኹም። ሕጂ ኣጋጣሚ ኣብቲ ግዜ እቲ ከማን ሓቢሮም እቲኣ መስመር ከም ዝጠፍአት በዚ ጠፊኡ ስጋብ ኣብኡ ንበጽሕ ገለ ተባሂሉስ ጠፊኣ እያ ነይራ። እሶም ግን ተቓዳዲሞም ነቲ ቆጻሪት ከይቃጸል ኢሎም እንተዝህልዎ ነይሩ ኸ ምሓዞም ነይሩ፣ ምሓዞም ነይሩ። ኣጋጣሚ ግን በዚ ስለ ጠፊኡ ዝነበረ ነተን ሰለስተ ቆሪጾም ቆሪጾም ነተን ቆጸርቲ ልጊሶም ነቲ ገመድ ኣብኡ ዝነበረ ግን ጠልጠል ኣቢሎም እሱ እውን ምስ ሓዞም ነይሩ። ንምድሓን ነቲኦም ቆጸርቲ እንታይ ገዲሽኩም ከመን ኢና እሱ ባዕልና በዚ ስለ ደጥፋና ዋላ ሓንቲ ክስታይ ክኸውን ኣይነበሮን። ስለዚ ካልእ መዓልቲ ከምኡ ይትግበሩ፣ ነቲኣ ህይወትኩም ባዕልኹም ኣብ ሽግር ኣይተእትውዋ። ሕጂ ናይ ኤሌክትሪክ ነገር ብዙሕ እዩ። ሞይኡ እንድሕር ዘይኮነ ክትንክፎ ከማን የብሉን። ንሱ እንታይ ዝኾነ ሓደጋ ክጋጥም ከሎ መቆጻጸሪ ብሬከራት ኣሎ። ነቲ ንዑ ጥራይ እዩ ከጥፍእ ዝኽእል። ንዑ ጥፊኡ ነቲ በዓል ሞያ እዩ ክጽውዖ ዘለዎ። ባዕሉ ክፍትን የብሉን። ምኽንያቱ ባዕሉ እንድሕር ፈቲኑ እሞ ዘይፈልጦ እንተኾይኑ ንዝያዳ ሓደጋ እዩ ዝቃላዕ ዘሎ። ስለዚ ነታ ብሬከር ኣጥፊኡ ናብ ነቲ በዓል ሞያ ክሕብር ክኽእል ኣለዎ። እዚኣ ኮይና። ኣብ ጉዕዞ ህይወት ብዙሕ ሓደጋታት እዩ ዘጋጥም። እቲ ክንከላኸሎ ዘይንኽእል ባህርያዊ ሓደጋን ባዕልና እንፍጽሞ ሰብ ዝፈጥሮ ሓደጋን ማለት እዩ። ስለዚ ኣብቲ ብቐሊሉ ብማዕዳን ምኽርን ክንከላኸሎ ንኽእል ሓደጋ እጃምና ምስ እነበርክት ብእኡ መጠን ሰብኣውን ንዋታውን ክሳራ ነጉድል ኣለና ማለት እዩ። ንደቅኻስ ካብ ኩሉ ነገር ማለት not only ሕጂ ብዛዕባ ኤሌክትሪክ ንዛረብ ኣለና እምበር ካልእ እውን ብዙሕ ነገራት ሰብ ክሕምብስ ኢሉ ቆልዓ ከይዱ ከቢቱ እውን ይብሉኻ እኮ እዮም። ካብኡ ዘይፍለ ሓደጋ እዩ እዚ። ሕጂ ኩሉ ሻዕ ካብ ብንኣሽቶኦም ከለዉ ኣብቲ ሼፒን ኣብኡ ትጥንቀቕ ኣለካ። ኩሉ ሻዕ ኣፍልጦ ሒዞም ከም ዝዓብዩ ቆልዑት ክትገብር እቲ ዝበለጸ መንገዲ እዩ። እቲ ክጎድእ ዝኽእል ነገራት ነቲ ቆልዓሲ እንታይ እንታይ ምዃኑ እንዳፍለጥካዮ እንተኸይድካ ዝያዳ ጥንቃቐ እንዳገበረ ክኸይድ ስለ ዝኽእል፣ ሕጂ ኣብዚ ናህና ጎዲሉ ኢለ ስለ ዝኣምን ዘለኹ እየ እንታይ ዝገብር ዘለኹ። ስለዚ ኩሉ ሰብ ኣብ ደቁ ብንኣሽቶኦም ከለዋ ዝድለ ምዕዶ ክህብ እየ ዝመክር። ሓደጋ ዘኸትሎ ሳዕቤን ኣዝዩ ከቢድ እዩ። ስድራ ቤታት የዘኽትም፣ ንብረት የዕኑ፣ ቁጠባዊ ሃስያ እውን የኸትል። ስለዚ ካብ ዝኾነ ሓደጋ ዘኸትል ነገር ብዝከኣለና መጠን ኣፍልጦን ጥንቃቐን ክህልወና ይግባእ። እዋ፣ ማለትሲ፣ እቲ ህይወት ደሓን እዩ፣ ጽቡቕ፣ ከምዚ ኢለ ወጺኻ ካብቲ ሽግርን መከራን ኣብቲ ሓዊ እሞ ኸዓ ኤሌክትሪክን ፈንጅንስ ሓንቲ እያ። ሓንሳብ ንሓወርኒ እሞ ኸዓ ናይ 15,000 ካብዚ ወፅየ፣ ከምዚ ኢለ ህይወተይ መርሕ ደቀይ ዘዕቢ ሲ ናይ ብሓቂ ዓቢ ጸጋ እዩ። ንኣምላኽ ተመስገን እብሎ። ቀንዲ ኸዓ በዓልቲ ቤተይ ደቀይ የመስግኖም። ማለትሲ ከምዚ ኢለ ክሽገር ከለኹ ምሳይ ድሽገሩ፣ ከምዚ ኢሎም ተጻዊሮምኒ ዝኸዱ ብዝያዳ በዓልቲ ቤተይ የመስግና። ብዝኾነ ናይ እግዚኣብሄር ኣምላኽ ኣለኻ ስለ ዝበሎ ድሒኑ። በቲ ዝወረዶ ስንክልናን ከምዚ ኢሉ ሞራል ገይሩ ደቁን ሓዳሩን ብምእላዩ ብጣዕሚ ንኣምላክ ከኣ ነመስግኖ። ዘሐጉስ ትምህርቲ ኣየቋረጸትን፣ ኩሉ ነገር ኣይዓናቐጻን። ብዙሕ ዘሰክፍ ናይ ኣጻብዕቲ ሽግር እውን ኣይፈጠረላን። ኩሉ ክንቀሳቐስ ዝኽእል እዩ። ጸገም ዘለዎ ኣይኮነን። ቁሩብ ኣብተን ክልተ ኣጻብዕቲ ናይ ኣዕጽምቲ ምትንካፍ ገይሩ ነይሩ እቲ ኤሌክትሪክ። መስበርቲ ዓይነት ዝመስል ክሳብ እተን ኣዕጽምቲ ከም ዝረኣያ ኮይነን እየን። ግን እሱ እውን በቲ ዝገበሮ መጥባሕቲ ናይ ቆርበት ምትካእ ማለት እዩ። እዚ ስኪን ግራፍት እዮም ዝለብሶ። ስኪን ግራፍት ምስ ገበሩላን ገለን ተመሓይሹ ማለት እዩ። እዚ እቲ ሓፈሻዊ ኩነታት ዘጋጠመ ነዛ ስድራና ማለት እዩ።